سلام كبرات تخاتلت از فيديو كمي ኣለኹም ንሎሚ ኣብዚ ቪድዮ ብዛዕባ ጽልዋ ስክሪን ኣብ ህፃናት ክንርኢና ንትሕቲ 5 ዓመት ቆልዑ ኤሌክትሮኒካዊ መሳርሒታት ከም ቴሌቪዥን ቴሌፎን ከምኡውን ታብሌት ንኽጥቀሙ ምፍቃድ ንምዕባለ ስራሓት ምትንታት ሓንጎል ብዙሕ ዕንወት ንኸውርድ ይኽእል ቀዳማይ ዶፓማይን ዝበሃል ሆርሞን የመዛብል ስክሪን ምርኣይ ብዙሕ ዓቐን ዶፓማይን ክፈጥር ይገብር ዶፓማይን ዝበሃል ሆርሞን ናይ ደስታ ወይ ከዓ ንኽትሕጎስ ዝገብር ሆርሞን እዩ ብተደጋጋሚ ዶፓማይን ኣብ ኣካላት ምዝፈሪ ድሕሪ ግዜ ህፃናት ዝሕጉሶም ዝነበረ ናይ ሓጎስ ስምዒት ብምጉዳል ካልኦት ስራሓት ከም ምንባብ ከምኡውን ኣብ ደገ ምስ መሓዝቶም ንኽፃወቱ ድሌት ዘይብሎምን ስልችዋትን ይኾኑ ብተወሳኺ ናይ ምውላፍ ባህርያት ናይ ኣተኩሮ ምጉዳልን ምልክታት የማዕብሉ ብተወሳኺ መጽናዕትታት ከም ዘነጽሮ ናይ ስክሪን ዘብዝሑ ቆልዑ ግሬይ ማተር ዝበሃል ክፋል ሓንጎል ንምንቅስቓስን ናይ ቋንቋ ብልሕን ዝቆጻጸር ክፋል ሓንጎል እዩ ንኽረቅቕ ብምግባር ከም ውፅኢቱ ኣብ ምዕባለ ቋንቋ ትሑታት ይኾኑ ብዘይካዚ ሰማያዊ ሕብሪ ወይ ከዓ ብሉ ላይት ካብ ቴሌቪዥን ቴሌፎን ከምኡውን ታብሌታት ዝወፅእ ብርሃን ንሜላቶኒን ዝበሃል ናይ ድቃስ ሆርሞን ስለዝዓግቶ ድቃስ ዶንጊ ንኽመጾምን ውሕድ ዝኾነ ዓሚቕ ድቃስ ንኽወስዶምን ይገብር ስለዝኾነ ውሕድ ድቃስ ናይ ምዝካር ዓቕምን ንኽደክምን ስምዒታቶም ምቁፅጻር ክሽገሩን ናይ ምስትውዓል ዓቕምታቶም ክጎደልን ይገብር ንነዊሕ ግዜ ስክሪን ምርኣይ ህፃናት ናይ ጭንቀት ሆርሞን ተባሂሉ ዝፍለጥ ኮርቲሶል ዝበሃል ሆርሞን ብብዝሒ ንኽፈርብ ብምግባር ህፃናት ቀልጢፎም ክሓርቁን ክጭንቑን ይገብር ንዓብዩ ምስ ከዱ ከዓ ናይ ቅዛነት ምልክታት ከማዕብሉ ይኽእሉ ብዘይካዚ ስክሪን ንነዊሕ ክትታል ህፃናት ውሕድ ዓቐን ሴሮቶኒን ዝበሃል ሆርሞን ንኽህልዎም ዘይርጉእ ሙድ ወይ ከዓ ኩነተ ኣእምሮም ንኽህልዎም ይገብር ብተወሳኺ ናይ ዕብየት ሆርሞን ወይ ከዓ ግሮዝ ሆርሞን ኣብ ግዜ ድቃስ ዝፈሪ ብሰንኪ ስክሪን ዘስዕቦ ሕፅረተ ድቃስ ብውሕድ ንኽፈሪ ስለ ዝገብር ኣካላዊ ዕብየት ህፃናት ክመዛበል ይኽእል ብዙሕ ግዜ ስክሪን ምርኣይ ዘዘውትሩ ህፃናት ዝሓርቁን ቁጥዓትን ክኾኑ ይኽእሉ ብዘይካዚ ምስ ካልኦት ዘለዎም ዝምድና ምትሓሓዝን ትሑት ክኸውን ይኽእል ስለዚ ነፀገም ንምጉዳል ክግበሩ ዝግብኦም እዞም ስዕቡ እዮም ህፃናት ክሳብ 18 ወርሒ ኣብ ዘሎ ግዜ ዝኾነ ናይ ስክሪን ግዜ ማለት ናይ ቲቪ ቴሌፎን ከምኡውን ታብሌት ክርእዩ የብሎምን ካብ 2 ክሳብ 5 ዓመት ዘለዉ ህፃናት ትሕቲ 1 ሰዓት ኣብ መዓልቲ ክርእዩ ይግባእ 6 ልዕሊኡን ምስ ዝኾኑ ግን ድቃስን ኣካላዊ ምንቅስቓስን ብዘይፃረረ ስክሪን ክርእዩ ክንቋፃፀሮምን ይግባአና ሎሚ ዝነበረኒ መደብ ነዚ ምስሊ ኣብ ቀፃሊ ብካልእ መደብ ክሳብ ንረኸብ ሰሰናይ ባይ